ኣብ ዝኾነ እዋን ምስ ትሪኦም። እንታይ ጸገም ኣለዎ ደኣ ንገበነኛ ምትሓዝ ደኣኒ? እዋ፣ ህዝቢሲ ዓይኒ ዓራት እዩ ዶ ይበልኩምና? ኦይ፣ ኣሪረ ማዕሪካ ኣይፈልጥክዮን ዘለኺ እዚ። ከመይ ዓይነት ተኹላ ድዩ መሲልኪ? ኣነ ጥራሕ ዓይነትኪ ጽቡቕ ገይረ ይፈልጥ። እንታይ ትሓስቢ ኣለኺ? ኣብ ገጽኪ ኣንቢቡ ጽቡቕ ገይረ ይፈልጠኪ። ኦይ፣ ሳራ መሓዛይ ከኣ ከምዚ እንዳበልኪ ኢኺ ኣብዛ ርእስኺ ኮፍ ኢሉ ከም ዝሽየን ጌርክዮ ዘለኺ። ብዛዕባ እዚ ወዲ ግን ንፖሊስ ሓቢርካ ዶ? ብዛዕባ እዚ ዘጓየና ዘሎ? እወ። እዋ፣ እንታይ ኢለ ክሕብር? ከይሓበርና እኮ ክንደይ ሽግር ንረክብ ዘለናስ፣ እንድሕር ሓቢርና ደኣ። ፍርሕ ፍርሕ ይብል ኣለኹ። ኢሂ፣ እንታይ ኮንኪ ሕጂ ኸኣ? ከይጠንስ ፈሪሐ። ሕጂ ፈቲኻ ጸሊእካ ብሰንኪ ዝገበርካዮ ጌጋ ኣብ ትሕቲ ሕጊ ክትጸንሕ ኢኻ። እዋእ። እወ፣ ጉዳይካ ስጋዕ ዝጻረ ኣብዚ ምሳና ኣለኻ። በዲኣን በቦኣን ሽግር መጽያ። እስኽስ ንሌሄም ሳሌም ኣበይ ትፈልጥየን? ብኸመይ ምኽንያት? ሳሌም ካብዚ ምስ ወጻኹ ንገዝኦም ባዕላ ወሲዳትኒ። እንታይ ክትገብሪ ኣብቲ ገዛ ነይርኪ?